መረብ እስጢፋኖስ ከም ዝጠነሰት እንዳተዛረብና ጸኒሕና ኢና። ሕጂ ድማ ወሊዳ ይበሃል ኣሎ። ሽኩሊት ክገዝእ ዝደሊ ሰብ ተሎ ብውሽጢ ይርከበን። እዚ ሓምሊ ቁስጣ ኣይኮነን። እዚ ሂማን ሄር ኣይኮነን። ተረዲኩም? ናይ ሓራጅ ክዳውንቲ ኣይኮነን። ኣብ ሶሻል ሚድያ መጺኻ ኩሊት ዝደሊ ሰብ እንተሎ ብውሽጢ ይርከበኒ። ኩሊት ዝገዝእ ሰብ ተሎ እውን ሕጂ ነዚ ሓውና ኩሊት ዝገዝእ ሰብ እንድሕር ኣሎ ኩሊቱ ሸይጡ ገጽ ናይ ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሱ መጺአ እኒአኹ። ናልማንቲ ዘልኩም ካብ ዝመጻኹ ቪድዮታት ንዓኹም ሰብ ምዝናነይና ደስ ዝባሃሎ ቪድዮታት እዩ። ሓደሽ ቤተሰብ እንተሃሊኹም ነቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽእል ኣብዞም ቪድዮታት ዝወስደኩም። እስኪ ሓት ከም መጀመሪ ቪድዮና ኮን እስኪ ብዘነብ ዘለዋ ኣሕዋትና ብጣዕሚ ዝገረመኒ ቪድዮ እዩ። እስኪ ንረኣያ እዛ ቪድዮ። ማለት ሓደ ወዲ ምሳኽን ወይ ክልተ ወዳት ምሳኽን እንተተሓውሳ እኮ ብለበለፀ ሓሪፍ ክኾነልክን ነይሩ እዩ። ማለት ሓሪፍ ቫይብ መፀልክን ነይሩ ይኽእል፣ ኣይፍለጥ እዩ። እዋ፣ በይንኽን ክልተ ጓላት ዝኽእሉ ቢራ እስኪ ንቑፀሮ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12፣ 13፣ 14። 14 ቢራ ከክሸውዓተ ሰትየን እያ ማለት ዘን ኣባላት እዚአን። ትኽክል ድዩ ኣሕዋት? ትኽክል እዩ። ወይ ጉድ፣ ገና ጉድ ንሪና፣ እሺ። ይበላዕ ይሰተ እኒኦ፣ በቃ ቅርሺ ንስንስላ እዩ ንብፀት ኣለም። ወይ ጉድ፣ ወይ ጉድ። እሺ። እሺ፣ ብቻ እስኪ ሓሳብኩም ኮመንት እናገለጽኩም። ኣነ ብጣዕሚ ዝገርመኒ ሓደ ሓደ ግዜ ከምዚ ክርኢ ተለኹ። እሺ፣ ንቐጽል። እስከ ኣብዚ እኒኣ ሓፍትና ከዓ ብዙሓት ሰባት ንምንታይ እያ ከምዚ ኢላ ቲክቶክ ትሰርሕ ምናምን ይብሉ እዞም ሰባት፣ እዞም ኣሕዋትና። እስኪ ንረኣያ እሞ ሓሳብና ክንህብ ኢና። ስማዕ ኣየር ብረረ። እዛ ሓፍተይ ንእሽተይ ሽፍን ለይትብሊ ማለት ሕዚ እኮ እንታይ ይበሃል? ግርማ እኒሄዎ እኮ እዩ። ንባዕሉ ማለት ሽፍን ማለት ንባዕሉ ግርማ ሞገስ እኒሄዎ እዩ። ሕዚ ከምዚ ኢልኺ መፂኺ ንእሽተይ እዝታት፣ እዝታት፣ እዝታት ንእሽተይ ፓርቲ ሽፍን ለይተብልዮ። ወይ ጉድ። እስኪ ኣሕዋት ናይዛ ሓፍትና ቪድዮ ከም ትሪኢኹም ወይ ዝመስል እስኪ ሓሳብ እንተሃሊኩም ሓሳብኩም ኮመንት እናገለፅኩም። እስኪ ብስኻ ሓንቲ ቪድዮ ኢላ ሪና ንምለስ። ዋይ፣ ኣታ ወንጭፍ። ዋይ፣ ወዲ ዘረማስ፣ ዓቕምኻ ለይትሕዝ። ዋይ፣ ዓቕመይ እኮ እያ፣ እታ ኮይንታ። ዋይ፣ እንታይ ድማ ብድሕሪት እኒኦ? እዚ ድዮ? ተማ። ሃሳስ ስጋ ድዩ መሲልካ? ተማ። ገዛ ክራይ ካቢር እንዳኾነ እዚ ፍራሽ ናብዚ የእትየዮ። ኣሕ፣ ፍራሽ እዩ ኣትይዎ እኒኦ እዚ። ወይ ጉድ፣ ንሕና ካሊእ ነገር መሲልና። ኧረ ከይትወድቕ። እሺ፣ ንቐጽል። ኣሕ፣ ፕራንክ ኦን ማም going wrong። ማማ ሓላፊ። ማማ፣ ማማ፣ ረኣዮ ነዚ ወዲ። እዚ ሲ ነዴኽስ ይፈልጣ እየን፣ ብሓደ ኢና ንሰርሕ። ገዛ ክኣቱ ክሕጸብ ኢና ንብሎ፣ እንታይ ክብሎ? ማራ ጠሚ ገለ በጃ ከይዶም ለማራ ከም ዝከብድ ይብሉ፣ እንታይ ክገብር? ዋ፣ ጥዕና ኣለኪ ድዩ? ሕምምቲ ዲኺ? ዋት ማማይ ትደውልለይ፣ ምሳይ እዩ ዘሎ፣ ከመይ ገይረ ቀበለ? ጥዕና ዳለኒ ተመርሚረ፣ እንታይ ክገብሮ? ነዴኽስ ይፈልጣ እየን፣ ብለኒ ኣሎ። ትፈልጡ ዲኹም? ንዓኺ ድዩ ዝኸውን ዘሎ ወይስ ነደይ? ምሳኺ ድዩ ዝሰርሕ? ይፈልጠኪ ናይ ብሓቂ ከም ዝማዘርክስ ይፈልጠ፣ ከም ከደረይቲ ንውሕ ኢለ ገለ ብለኒ ኣሎ። ምሳይ እዩ ዘሎ፣ እንታይ ከመይ ገይረ ቀበለኪ? እንታይ ክገብሮ? ጥራይ ብቮይስ ነገር ነበጃኺ። ሰሚዐልኪ ኣለኹ፣ ሓራይ ከርእየኪ እየ ስራሕኪ። እዚኣ ጌርክያ ዘለኺ ተረዲኣትኒ ኣላ፣ ከርእየኪ እየ ደሓን። ወይ ማዘር፣ እሺ፣ ኣብዚ ኸ እስከ ሓራሙና ተስፋ ቆሪፀን። ጓል ኣንስተይቲ ሲ ከማን ጎሪሓ ተባሂላ ሲ ወርቂ ግበረለይ ገዲፋቶ። ምኽንያቱ እዚኦም እንዲዮም እቶም ኣወዳት ከመይ ጌርካ ወርቂ ትብሎም እዚኦም? ንርእሶም ኣብ ማዕተብ ዘይብሎም ሲ ወርቂ ከመይ ጌርካ ወርቂ ትብሎም? ማዕተብ ዘይብሉ ወዲ ተባዕታይ ሲ ጓል ኣንስተይቲ እኮ ተስፋ ምስ ቆረጸት በዚ ኢኻ ትርኢ። ንዝኾነ ወዲ ተባዕታይ ወርቂ ግበረለይ ትብል የላ ናብ ስደት። ሓደ ክልተ ሰሪሐን ቃለሳ ኮና እየን። ዝበዝሓ ግን ወርቂ ግበረለይ ዝበለቶ የለን። ምኽንያቱ ተስፋ ቆሪጻ ጓል ኣንስተይቲ። ካብዚ ኣብዚ ሕብረተሰብ ዘሎ ጓል ኣንስተይቲ ተስፋ ቆሪጻ። ሓቂ ድዩ ኣሕዋት? እስኪ ሓሳብክን ገበላ ገለጽክን። ኣብዚ ኸዓ እስኪ ሓጻርን ጽፍፍትን መልእኽቲ። ከመይ ሓዲርኪ ሽኮሪና? ልበይ ኣብ ቅድሚኺ ዛዕ ኢሉ ወዲቑ ከም ገረወኛ። ትማሊ፣ ኖ፣ ኖ፣ ኖ። ሎም ለይቲ ሓሊመልኪ በቲ ማስትሺ፣ በቲ ልበይ ሒዝኪ ንስኺ። ልበይ፣ ልበይ ኢለ ደሪፈልኪ። ጅስ እዚኣ ንማዕተብኪ። እዚኣስ ፍቕሪ ዶ ትመስለኪ? ወይ ጉድ። እሺ፣ ኣብዚ ኸዓ እስኪ ናይ ኣዘራ ብሩኽ ቪድዮ ኢና ርኢና ንመለስ። መለስለይ ደቸራ። I love you። ሳምራዊት ቱ ዘርኦ ኸዓ። በቃ ትግርኛ ከውግዕ እኮ ኢልክለይ ነርኪ። ኢልክለይ ነርኪ። ደብሊው ኤዲት። እሺ፣ ናጽር እስኪ። Dann treffen wir uns einfach um 19 Uhr. ግደፍኒ ኢለኪ። Also dann፣ ኣቲ ግደፍኒ ኢለኪ። ሰሚዕኽኒ ዶ? ሰሚዓትኪ። Dann፣ ፈለስ፣ እንታይ ኮንኪ? ትሬንድ ኮይና እኒኣ እዛ ግደፍኒ ግደፋኪ። እሺ፣ ንቐጽል። ኣብዚ ኸዓ እስኪ ኣሕዋት ኣዱ ሞኒካ ሓሰማ ትበልዖ እምበር ትዛረቦ ኣይትፈልጥን እያ ትብለና ኣላ ኣዱ። እስኪ ርኢና ንመለስ። ኩሊት ክገዝእ ዝደሊ ሰብ ተሎ ብውሽጢ ይርከበን። እዚ ሓምሊ ቁስጣ ኣይኮነን። እዚ ሂማን ሄር ኣይኮነን። ተረዲኩም? ናይ ሓራጅ ክዳውንቲ ኣይኮነን። ኣብ ሶሻል ሚድያ መጺኻ ኩሊት ዝደሊ ሰብ እንተሎ ብውሽጢ ይርከበኒ። ኩሊት ዝገዝእ ሰብ ተሎ እውን ሕጂ ነዚ ሓውና ኩሊት ዝገዝእ ሰብ እንድሕር ኣሎ ኩሊቱ ሸይጡ ገጽ ናይ እስኺ ዶክተር ዲኺ? ፕሮፌሽናል ዲኺ? መን ኢኺ እስኺ? ፋርማሲስት ዲኺ? እንታይ ትሰርሒ? ምስ ኣበይ ከይዱ እዩ ሽዑ እቲ ኩሊቱ ከውፅኦ እቲ ሰብ? በየናይ ሕክምና ተመርሚሩ? ኩሊቱ ክሸይጥ ዝኽእል ሰብ ንባዕሉ ካብ ክንደይ ዓይነት ሕማማት ኢቭን ኩሊት ክትህብ ተኾይንካ፣ ትራንስፎርም ክትገብር ተኾይንካ፣ ዋላ ሕጂ ንኣብነት ኩሊት ንሰብ ትራንስፎርም ክትገብር እንድሕር ኮይንካ ይምርመር። ናተይ ናይቲ ሰብ ደም ይኹን ዋላ እቲ ኩሊትና እንድሕር ሓደ ዓይነት ዘይኮነ፣ ደም ካብ ፋብሪካ ናይ ደም ካብቲ ናይ ደም ፋብሪካ ንዓይ ኣምፂኦም ደም ዋላ ግደፎ እሞ ኩሊት ደም ክትበኒ እንድሕር ኮይንካ ኣነ ሓሚመ ደም ክትበኒ እንተኾንካ ሕጂ ንኣብነት ወይ ሓወይ ሰብኣይ ክትሓርስ ከለኻ እንድሕር ደኣ ደም ውሒድዋ ሕጂ ሓንቲ ሓራስ እንታይ ገብሩ? ደም ካባኻ ወሲዶም ናብቲ ናይ ደም መኻዚኖ የብፅሕዎ፣ ናብቲ ፍሪጅ። ነቲ ናታ ዝመስል ደም ከዓ ናቱ ቅያር የምፅኡልካ ማለት እዩ። እንተ ደይኮነ ካብዚ ደም እዚ ምፂኻ ካብ ደሙ ቀዲሖም ንዓይ ደም ክቡን ይክእሉ እዮም። ወይ ከዓ ኩሊት ቀንጢብካ ኩሊት ኣይወሃብን እዩ። ተረዲእኩም ኣሎ? ተረዲእኩም ዘሎ ብሩኻት? ዋላ ከምኡ ኢልካ ክትዛረብ ከለኻ ገበን እዩ። ገበን እዩ እዚ። ከቢድ ገበን እዩ። ብጣዕሚ እዩ ዘሕትተካ ማለት እዩ። ግደፎም ኣብ ኤሮጳ፣ ዋላ ኣብ ኣፍሪቃ ይኹን ዋላ ኣብቲ ሕጊ የብሉን ገለ ንብሎ ዝኾነ ነገር ንብሎ ገበን፣ ከቢድ ገበን እዩ። እስኪ ኩሉ ግዜ ልብ ኣዱ ንሞኒካ ትብላ ዘላ እቲ ቪድዮ ከምቲ ዝሪኣኹም ወይ ዝመስል ሓሳብ እንተሃልዩኩም እስኪ ሓሳብኩም ኮመንት እናገለጽኩም። እስኪ እዚ ከዓ ናይ ቶማስ ቪድዮ ላ ርኢና ንመለስ ኣሕዋት። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ኣነ። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ዝበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ፋሚሊ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጉስ ስለ ዘሎ እምበር ሕጉስ ተመሲሉ ይኮነ ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ እታ ድኻ መበለት 2 ሳንቲም ኣብ ሞባእ ክተወድቕ ምስ ረኣያ ጎይታስ፣ ካብዚ ንላዕሊ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢልዎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ክተብልዕ ከላ ክትጠሚ ስለ ዝደለየት ወይ ስለ ዝመረጸቶ ኣይኮነትን። ልዕሊ ታሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? እዎ። ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህፃንሲ ንዓኣስ ዕግበት እዩ። እስኪ ኣሕዋት እቲ ቪድዮ ከምቲ ትሪእዎ ዘለኹም እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኮመንት ግለጹ። ኣብዚ ከዓ እስኪ ናይ ሎግቢ ብሓደ ክልተ ቪድዮ ላ ርኢና ንመለስ። ሓደ ዓርከይ እንታይ ይብለኒ ነይሩ፣ ሰብኣይ ዝበሃል ሲ ይቕረ ምባል ዝኽእልን ጽጋቡ ዝጻወር እዩ ይብለን ነይሩ። ቀጻሊ ማለት እዩ። ዋላ ኣቦታትና እውን ካብ ዝጠምየስ ዝጸገበ የሕዝነኒ እዮም ዝብሉ። ምኽንያቱ ዝጸገበ ሰብ ኣሸጋሪ እዩ። ይቕሬታ ስጋዕ ክንዲ ጽባቐ እንተ ደኣ ሃልይዋ ክቕጽሎ እየ ኣነ ማለት እዩ። እዛ ጉዳይ ሲንግል ላዕሊ እንድያ በጺሓ ደላ። ኣብዚኣ መልእኽቲ ከኣ ተነጋገሩ ትብዕ ኢልኩም ሲንግል እሞ ንመናገል በሉ ይብለና ኣሎ። ሕጂ ንሓንቲ ክድውለላ እየ፣ ሳፕራይዝ ክገብራ እየ። ኣብ ልዕሌኺ ኢንተረስት ኣለኒ ኣይነገርኩን ክሳዕ ሕጂ፣ ቁሩብ ፈሪሐ ነይረ። እንታይ ዶ ሳቢዶስ ቀላሚጦስ ፍሬምናጦስ ገለ ክብል እያ። ኣብ ቅድሚ ሎግቢባ ቲቪ መደብ ዋዛ ምስ ቁም ነገር በቃ ኣነ ፍቕሪ ኣለኒ ምሳኺ ኢለ ቶክ ከብለላ እየ ኣብ ቅድሚኹም። ለትስ ጎ፣ ብእውነት እብለኩም ኣለኹ፣ ንኺድ። እሺ፣ ኣበይ ኣለኺ ማይ ክራሽ? ኣርሴማ፣ ደናይት፣ ኣስማይት፣ ሚካ፣ ሉልያ፣ መኣዛ፣ ፊዮሪ፣ ሰናይት፣ ሄዝሮን፣ ማይ ክራሽ ንህለት። ሕጂ እንታይ ክንገብር ኢና መሲልኩም? ቅድሚ ምቕባላ ትሬኒንግ ክገብር ንእሽተይ። ሄሎ ትብለኒ እያ። ሄሎ ሸውሃት ልቢ፣ ከመይ ሓዲርኪ? ኮፍ ኢልካ ሓዲርኪ ክትኮን ትኽእሊ፣ ንጎኒ ሓዲርኪ ክትኮን ስለ ትኽእሊ፣ ከመይ ሓዲርካ እኳ ኣይበሃልን፣ ምኽንያቱ ንቕርጺ ስለ ዝውክል። ኣክንዲ ከመይ ሓዲርካ ግን ደሓን ዶ ሓዲርካ ከም ዝበሃል ስለ ዝፈልጥ፣ ደሓን ሓዲርኪ ክትኮኒ ተስፋ ይገብር ገለ ክብለላ እያ። ቁሩብ መጸጸጽ። ንሳ ኸኣ፣ ያ፣ ደሓን እየ፣ ኣምላኽ ይመስገን ገለ ኢላ ኸኣ ቅመጽመጽ ከኣ ክትብል እያ ንሳ። ኣስዕብ ኣቢለ ታሪኽ ክብላ፣ ሎሚ ለይቲ ክገርመኪ፣ ሙሉእ ለይቲ ከይደቀስኩ ኮፍ ኢለ ድቃስ ኣብዩኒ ሓዲሩ። ተመራመርቲ ኸኣ፣ ድቃስ ኣብዩካ እንተ ደኣ ሓዲሩ ብግዜ ለይቲሲ፣ ኣብ ብልቢ እቲ ዘፍቅረካ ሰብ ኣብ ሕልሙ ተሲእኻ ኣለኻ ማለት እዩ እዮም ዝብሉ እሞ፣ ኣብ ሕልምኽስ ዘኪርክን ዶ ትኾኒ ገለ ክብላ እያ። ከመይ እዚኣ ቤላ ሃሪማ ምሽ? ገለ ዓይነት። ንኺድ። ኣበይ ኣለኺ ማይ ክራሽ? ያ። Hi. Welcome to Amazon customer service. I'm here to help you. First by finding your account, then by asking you a few questions to get the Thank you ኣማዞን ሰርቪስ ሓፍተይ። ናብ ኣማዞን ኦንላይን ሾፕ እየ ደዊለ ጸኒሐ። ናበይ ክድውል ተጸቢኹምኒ? ዋ ሃሎ ዋ። ኣላ መሲላትና ንሕና ላ። ፕራንክ ገይረኩም ከመይ ፈቲኹማ ዶ? መደብና መደብ ዋዛ ምስ ቁም ነገር ስለ ዝኾነ ከምቲ ልሙድ። እስኪ ኣሕዋት ናይ ልግቢባ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም እስኪ ሓሳብኩም ኮመንት ግለጹ። እስኪ እዚ ከዓ ናይ መጨረሻ ቪድዮና ኮን እስኪ ኣብዚ ዘሎ ቪድዮ ሪእና ንመለስ ኣሕዋት። ርም ብጣዕሚ ዘድንቕ ንብዙሓት ዘሐጉስ ሓበሬታ ሒዘልኩም መጽየ ማለት እዩ ክቡራት ተኸታተልትና። ኣብዚ ሰሙን እንዳሰማዕኹሞ ከም ዝጸናሕኹም መረብ እስጢፋኖስ ከም ዝጠነሰት እንዳተዛረብና ጸኒሕና ኢና። ሕጂ ድማ ወሊዳ ይበሃል ኣሎ። ሕጂ ሓሪሳ ዝብል ዜና ኢና ሒዝናልኩም ቀሪብና ዘለና ማለት እዩ ክቡራት ተኸታተልትና። ካብ መን እያ ወሊዳ፣ መዓዝ ከ ወሊዳ ንዝብል ሕቶታትኩም ድማ ሙሉእ ዝርዝር ሓበሬታ ኢና ሒዝናልኩም መጺና ዘለና። ክሳብ መወዳእታ ሓቢርኩምና ጽንሑ። ነዛ ቪድዮ እውን ላይክ ግበርዋ። እምበኣርከስ ክቡራት ተኸታተልትና ኣብቲ መእተዊ ከም ዝበልናኩም ኣብዚ ሰሙን ብጣዕሚ ብዙሓት ዜናታት እንዳሰማዕና ኢና ጸኒሕና። ኣብ መበል 40 ገለን ዓመታት ጠኒሳ እንዳበልና ኢና ጸኒሕና ማለት እዩ። ሕጂ ግን እግዚኣብሄር ፈቒድዎ ድማ ዓብዪ ብስራት ኢና ሒዝናልኩም ቀሪብና ዘለና። ጠኒሳ ጥራሕ ኣይተረፈትን። ብዙሓት ሰብ ሚድያታት ከም እኒ በዓል ነሽነሽ ዝኣመሰሉ እውን ነቲ ሓበሬታ ተቐቢሎም ጽቡቕ ወረ ኣስምዕና፣ ጽቡቕ ብስራት ኣስምዕና እንዳበሉ ተዛሪቦም ማለት እዩ። ልክዕ ከምቲ ንፈልጣ ሓፍትና መረብ ካብ ዘይትጠንስ ወይ ድማ ካብ ዘይትወልድ ብዙሕ ዓመታት ተቖጺራ እያ። ናብ 40 ገለን ዓመት ከም ዝተጸግዐት እያ ትዛረብ ማለት እዩ። ነዚ ተኸቲሉ ድማ ብዙሓት ሰባት ዕድመኣ ይኸይድ ኣሎ፣ እንታይ ኮይና ዘይትወልድ እንዳበሉ እዮም ዝዛረቡ። በዚ ምኽንያት ድማ መረብ ጠኒሳ ክትበሃል ከላ ብጣዕሚ ብዙሕ ሰብ ተሓጒሱ ማለት እዩ። እዚ ብጣዕሚ ደስ ዝብል ብስራት እዩ ነይሩ ማለት እዩ። መረብ ልክዕ ከም እትንፈልጣ ኣብ ናይ ኤርትራ ናይ ፊልም ኢንዳስትሪ ብጣዕሚ ዓብዪ እጃም ዘወፈየት፣ ብጣዕሚ ነቲ ናይ ስነ ኣሕዋት እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም ሓሳብኩም ኮመንት እናገለጽኩም ናይ ሎማዓንቲ ቪድዮና ኣዝዮም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትረስዑ። እዚ ቪድዮ ዝተመችኩም እውን ላይክ እናገበርኩም ፒስ ይመችኩም ደቂ ዓበይቲ።